ኣብዚ ምልክት ከም ንሪኦ ዘለና ግዜያዊ ሽልት ወይ ምልክት ኣለና። እዛ ፀጋሚት መስመር ነፃ ኮይና እያ ትቐፅል ክሳብ መወዳእታ ፀላም ኣላ ወላ ሓንቲ ትንከፍን እያ። እዚኣ ግና እዛ ፀላም ሓንቲ ትሕወሳ ትውድእ መስመር ኣላታ ማለት እዩ። ስለዚ እዛ መስመር እዚኣ ክትቀፅል ኮላ ኣብዚ ከባቢ ሓንቲ ትሕወስ መስመር ኣላ ኣብዚ ላዕሊ። ስለዚ እንታይ ና ክንርኢ ዘለዎ ሕጂ ኣብዚ ክልተ ሕንፃፅ ኣለዋ። ኣብዚ ሓንቲ ላምሽ ኣብዚ እውን ሓንትላ ቁሩብ ተኸይድና ግን ክልተ ኾነ እየን። ስለምንታይን ክልተ ድኾና? ናብዚ ምስጋር እንታይ ማለት እዩ? ካብዚ ዘለኽዎ ወይ ካብዛ ፀጋም ካብዛ ዘመልክትላ ዘለኹ ንየማን ምስጋር ተመካረ ከም ዘይኮነ ወይ ከዓ ሓደገኛ ከም ዝኾነ ዘጠንቅቕ ማለት እዩ። ስለምንታይ ከምኡ ዘጠንቅቕ? ምክንያቱ ኣብዚ ፀኒሕካ እንተደኣ ናብ ትሰግር ኣለካ ኾንካ ንዛ ካብ ቀያሕ ትመፅእ ዘላ ክትጋጮ ወይ ድማ ክትጫረት ስለ ዝኾንካ ቦታ ዝበለፀ ነዊሕ ከይድካ ድሕሪኡ እዚኣ ምስ ተሓወሰት እዚ መገዲ ድማ ምስ ተወደአ ነፃ ኾንካ ክትሕወስ እዩ ዝበለፀ ማለት እዩ። ስለዚ ድርብ ሕንፃፅ ክህሉ ከሎ ኩሉ ግዜ ከምዚ ንሪኦ ዘለና እቲ ሓንቲ ነዋሕ ኣላ እቲ ሓንቲ ሓፃር ኩሉ ግዜ ኣነ ሕጂ በዚኣ ዝውር ትዳ ኣለኹ ተናባይ ዝቐረበት እየ ክኽተል ዘለኒ እዚ እንታይ ማለት እዩ እዛ ሓፃር እየ ክኽተል ዘለኒ። እዚ ድማ ንዓይነታይ ይሕብረኒ ንፀጋም ንኽሰግር ሓደገኛ ዘይምዃኑ ይሕብረኒ ማለት እዩ። በንጻሩ እቲ ብየማን ዘሎ ግን ኣብ ዘመልክተሉ ዘለኹ እዛ ነዋሕያ ብናቱ መንገዲ ዘላ። ስለዚ እሱ ንየማን ንኽሰግር ስባር ስለ ዘሎ ክሰግር ይኽእል እዩ። ንየማን ንኽሰግር ግን ሓደገኛ ምዃኑ እያ ትሕብር ዘላ ማለት እዩ። ኩልኩል ኣይኮነን ግን ሓደገኛ ምዃኑ ትሕብረላ። ስለዚ ኩለ እንተን መንገዲ ተርእናዮ ሕጂ ዝበዓል ፀሊም ወይ እዛ መኪና ንየማን ክትሰግር ሓደገኛ ምዃኑ እዩ ዝሕብርና ዘሎ። ምክንያቱ ነዞም በዚ ዝመፁ ሰሙን ናብ ዘሕወሱ ስለ ዝኾኑ ብትላዕሊ እሱ ክሰግር ከሎ እዚኣ ክሰግር ኮላ ክጋጨው ወይ ክጫረቱ ስለ ዘይብሎም ቦታ ማለት እዩ። ስለዚ ሱቅ ኢሉ ክቀፅል ኣለዎ ክሳብ ዚአን መስመር ዚአን ሓንቲ ጥራይ ዝኾና። ስለዚ እቲ ምሕዋስ ከምዚ ኢሉ ነፃ ክቅፅል ኣለዎ ማለት እዩ። እንተሪእናዮ ሕጂ ኩሉ ግዜ ዳብል ኮይነን እየን ዝኸዳ ዘለዋ ክሳብ ኣብዚ ማለት እዩ። ብሙሉአን ዚአን ዳብል ኮይነን ኣለዋ ክሳብ ሕጂ ገና ኣይተወደአን ዘሎ። ስለዚ ናብዚ ምስጋር ስቲል ሓደገኛ እዩ። ካብ የማን ናብ ፀጋም ምስጋር ግን ፀገም የብሉን ማለት እዩ ወይ ከዓ ይቐልል። ስለዚ ከምዚ እናበለ ቀፅል ኣሎ ክሳብዚ ናይ ኮንስትራክሽን ቦታ ብየማንና ዘሎ ዝውዳእ ወላ ሓንቲ ለውጢ የለን። ካብዚ እኒሄው ግን እዚ ናይ ኮንስትራክሽን ናብዚ ና ዘጠጠ ንየማን እናተፀጋዐ ምስ ከደ ትውዳእ ኣላ እዛ ዳብል ሕንፃፅ። ስለዚ ካብዚ እኒሄው ንየማን ምስጋር እውን ወይ ንፀጋም ምስጋር ሓደገኛ ኣይኮነን። በዘን ሓንቲ ዘላ መስመር ተኸቲልና ክንቅፅል ንኽእል ኢና ማለት እዩ። ስለዚ ካብዚ እኒሄው ከም ኖርማል እዩ። ተደሊኻ ንየማን ተደሊኻ ንፀጋም ክትሰግር ኩሉ ሕደ እዩ።